ሰላማት። ኣብ ናይ ሎሚ መደብና ኣንታ ሳምና ስኻ ስነ ሓርስ ከመይ ጌርካ ኢኻ ክትድውራ መስኻ ሚድያኻ ኣንታ ሸሊሕ ፒኖኪዮ። እዋ ሰበይትኻ ፈቲሓትካ፣ ብምንታይ ፈቲሓትካ እኳ ኩሉ ረጋጊጽና እኳ በጺሕናዮ እኳ ኢና። ወላዲተይ ሳሚ HIV ኣለካ ተመርመር ኢልኒ ወዲ ሓራም። ኣታ መን እዩ? ሳሚ እቲ ቆልዓ እቲ መን እዩ ነዚ ሓዳር ዝበሃል ጭንቀት ሕማም ርእሲ ዝኾነ ምሂዝዎ እንድዒ። ዋእ! ዕድሜኻ ሙሉስ ምስ ሓደ ሰብኣይ። እውእ! ከምኡ እውን እዚኦም ጥራይ ኣይኮኑን። ምውዓለይ ምሳኺ፣ ምሕዳረይ ምሳኺ። ወለባ ምሳኺ የለን ዘረባ። ነብሱ እናንገሰ መዓር ወለል እናፈሰሰ። እታ ጓል ሃገረይ ጥዕምቲ ሓላል ዘይስቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ዩቲዩብ ቻናል እዚ ፍቕሪ ዝኾኑ ተኸታተልቲ፣ ሎማዓንቲ እውን ብዝተፈላለዩ ብጣዕሚ ዘዘናግዑን ዘምህሩን መደባት ከች ኢለ መፂእኩም እኒኦኹ። ካብኹም ፅበ ላይክ ምግባር እያ። እዛ ቪድዮ ላይክ ምግባር ምንም ስለ ዘይትወስደልኩም፣ ንዓይ ሓደ ሰብ ላይክ ግን ዩቲዩብ ኣልጎሪዝም ናብ ብዙሕ ሰብ ሪች ስለ ዝገብሮ ላይክ ምግባርኩም ኣይትረስዑ። ከምኡ እውን ቻናል ተፈቲኹሞ ሰብስክራይብ ምግባር ኣይንረስዕ። ንኸድ ናብ መደብና። ብፍላይ ኣብዛ ዓለም እዚኣ ሰብ ኩሉ ጎራሕ እዩ ኮይኑ ዘሎ። ስለዚ ጎራሕ ናይ ጎራሓት ኩን፣ ሳልሰይትን መወዳእታን ለዋህ ኩን፣ ጥዑም ኩን። ንመን ለዋህ ኩን? ቅድም ንዓኻ። ኣባና ግን መብዛሕትኡ ሰብ ኣነ ለዋህ እየ ጎዲኡኒ ይብሉ። ጎዲኡኻ እወ ቀሸም። ኖ፣ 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 ኖ። ነብስኻ ኣፍቅራ፣ ነብስኻ ፍተዋ፣ ለዋህ ኩነላ። እቲ ካባኻ ዝተረፈኸ ንኻልእ ንኹሉ ለዋህ ኩን። ምኽንያቱ ለዋህ ኮንካ ኢኻ ንዓኻ። ኣካልካ ጥዑይ እዩ፣ ኣእምሮኻ ፍልጠት ኣለዎ፣ ስምዒትካ ተቖጻጺርካ ኢኻ፣ እምነትካ ጽኑዕ እዩ፣ ርክባትካ ምስ ሰባት ድልዱል እዩ። ሽግር በየን እዩ እሞ ክመጽእ? ስለዚ ኣጆኻ፣ ከምቲ ድራይቪንግ ላይሰንስ ናይ ላይፍ ዝበልና ናይ መኪና፣ ናይ ህይወት እውን ኣድልየካ እዩ። እስከ ርሓቕ። ርሓቕ እንዴት ዝብለካ ደሎ? ቦቲ። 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 ቴኒ። ቴኒ ና። ርሓቕ ዶ ትብለካ ኣላ? ኣንታ ናበይ እሞ ትርሓቕ ኣላ? ዋ፣ ናባ እሞ? ንርሓቕ ኣላ እሞ። እንታይ ከማታ ኮንኩም ንስኹም ከ? ዋላ ግደፍ ጸወታ እንታይ እሞ? ዋ። ኖ፣ ኖ፣ ቴኒኒ። ጸወታ ዶ ዓንተወይ እኮ እዩ ተገዲፉ። ሕጂ እኮ ነብስኻ ምድሓን ከምዛ ዝበላ ነብሰ ምድሓን እያ። ጸወታ ዓንተወይ ተወዲኡ። ንስማዓ እንዶ እታ ማይናስ። ደሓን ጓለይ፣ እንታይ ኢና ክንገብር ሕጂ? እቲ ዝበልክና ኩሉ ውዒልና፣ ንግሆ ገዲፍክና። ፋዱስ፣ ሕጂ ሰዓት 2ን ገለን ኣሎ። ሕጂ እንታይ ኢና ክንገብር? ትወስድና ዲኺ? ወስደኩም እንዲ ሓሲበ ነይረ። እወ። ሕጂ ግን ኣብዚ ትርእይዎ ዘለኹም፣ እወ። ኣብዚ ገዲፈኩም ክኸይድ እየ። ሕጂ ኸኣ? ወጽባሕ ንግሆ እየ ክምለሰኩም። እ? ግን ከኣ ኣትማንን ኣዛብእን ስለ ዘለዉ ጥንቀቕ በሉ ኢኹም። ሓንቲ ክሓተኪ። እንታይ ክትገብሪ ኢኺ መጺኽና ተመሊስክና ንዓና? ነዚ ለመምትን ኣዛብእን ከም ደለዉ ክትሕብርና ዲኺ መጺኺ ዋላ እንታይ? እዚኣ እስከ መልስለይ። ወስደካ? እወ። ወስደካ። መሓረ። ኣብ ጽባሕ ደሓን፣ ጽባሕ ንግሆ መጺአ ወስደካ። ሕጂ ኸኣ ንሓድር? እወ፣ ክትሓድር ኢኻ። ክትሓድር ኢኻ ኢለካ ኣለኹ፣ ሕደር። ኣይ። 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 ኦ። ኣይ። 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 ኦ። ኣይ። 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 ኦ። ኣይ። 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 ኦ። ኣይ። ኣይ። ስልኪ ቁጽርኻ እስቲ ንገረና ሕዚ። ጽቡቕ ተምህሩ፣ ሰላም መንገዲ ትሕብሩ። ስልኪ ቁጽረይ 09 ኢልኩም ትጅምሩ። ሰብ ፍትሒ፣ ማዕርነት፣ ጽቡቕ ዲሞክራሲ፣ 45 ስልከይ መበገሲ። ምሳኹም ዝወዓለ ኩሉ ተዓወተ፣ 08። ዘረባኹም ጽቡቕ ጽዋ፣ ጅግንነትኩም ታሪክ ዘለዋ። ሓበሬታ ኩሉ ግዜ ከምታ ናይ ወትሩ ከም ትርእይዋ፣ 28 ትብልዋ። ተሃራፎ ከም ዝበርሀ ሽምዓ፣ ብጣዕሚ እናደወልኩም ኢኹም ተዋግዑኒ ኔርኩም፣ ኣይነዓቕኩምንን ኢልኩም ቆልዓ፣ መወዳእታ ስልከይ 90። ስነ ጥበባዊ ኣብርሃም ዝዛረቦ ዘሎ ንስማዓዮ እሞ ኣነ ኸኣ ቁሩብ ክምልኣሉ እየ። ምሽ ግዊ ኮይኑ ዝጸንሐ ኮይኑ ዝስምዐና ኣባህላታት፣ ከም ሰበይቲ ተኸደት ሰበይቲ ይመጽእ። ሕጂ እንተ ደኣ ናይ ብሓቂ ሓደ ወዲ ንሓንቲ ጓል እዩ ዝፍጠር ተኾይኑ፣ ወይ ሓንቲ ጓል ንሓደ ወዲ፣ እሳ ተኸደት ካልእ ትመጽእ ተኢልካ፣ ናበይ ናትካ ኢኻ ትኸይድ ዘለኻ ማለት እዩ። ያ። እታ ናትካ ሰዲድካ ኢኻ። ትርድእ ኣለኻ? ስለዚ እቲ ትኸዶ ህይወት እውን ዘይምቹእ ክኸውን እዩ ማለት እዩ። ንስኻ ናይ ሓንቲ ኢኻ፣ ንሳ ኸኣ ናይ ሓደ እያ። ስለዚ ሰበይቲ ተኸደት ሰበይቲ ትመጽእ ኣበሃህላስ ካብ መጀመሪኡስ ጌጋ እዩ። ጌጋ እዩ። ሕጂ እዚ ዓይነት ኣቲቱድ ስለ ዘዕበየና፣ እዚ ዓይነት ኣበሃህላ እንዳሰማዕና፣ እዚ ሰበይቲ ሲ ብዙሕ ቫልዩ ድህብ ገለ ኣይኮነን ጸኒሑ እቲ ናትና ማሕበረሰብ ገለ መስለኒ። ኣስቤዛ ይጉደላ ሳምታይምስ ከምዚ ናይ ብኸብዳ ክትገዝኣ ዓይነት ኣብ ገዛ ከምኡ እዩ ጸኒሕና። ደጋፊት እያ። ብመጽሓፍ ቅዱስ ደረጃ ክትድግፍ እያ ተፈጢራ ሰበይቲ ንሰብኣይ ክትድግፎ እያ ተፈጢራ ገለ። ንሳ ኸኣ ክትፍቀር ትርድእ ኣለኻ። ሓላፍነት እውን ኣለዎ ሰብኣይስ ኣብ ርእሲኣስ ክገብሮ ዘለዎ ሓላፍነት ኣለዎ። እቲ ዝጸንሐ ባህላታትና ግን ንሰበይቲ ብጣዕሚ ዘውርድ እዩ ጸኒሑ። ሕጂ ከምዚ እንዳሰምዐ ዝዓበየ ሓደ ማሕበረሰብ ኣደይ ክብል ግድነት እዩ። ምኽንያቱ ዋጋ ሰበይቱ ገለ ስለ ዘይርድኦ። ካባኻ እያ ወጺኣ ማለት እዩ ሰበይትኻ። ከምዚ ውላደይ ካባይ ወጺኡ ትብሎሲ ሰበይትኻስ ካባኻ ዝወጸት እያ። ካባኻ ወጺኣስ ኣብ ካልእ ገዛ እያ ጸኒሓ እምበር ናትካ እያ ካብ ቀደም። ብራቮ። ትርድእ ኣለኻ? ስለዚ ክትመጽእ ከላ ብደገ ክትመጸካ ከላስ ካብ ካልእ ክሳይ ትመጸካ ኣላ ማለት ኣይኮነትን። ካባኻ ዝወጸት ግን ኣብ ካልእ ቦታ ዝጸንሐት እያ። ስለዚ ካብ መጀመሪኡ ከምዚ ዓይነት ኣረዳድኣ እንድሕር ሃልዩካ ኣብ ሰበይትስ ኢለ ይሓስብ ኣነ። ከምዚ ምስ ዝኾነ ነገር ከተወዳድራ ኣይትኽእልን ኢኻ። ምኽንያቱ ኩሉ ነገር ክብሪ ዝበሃል ነገር ብርእስኻ ስለ ዝጅምር። ኣነ ርእሰይ ከየኽበርኩ ኣደይ፣ ስድራ ቤተይ፣ ዓደይ፣ ሃገረይ ገለ ከፍቅር ከኽብርን ኣይክእልን። መጀመርያ ብነብሰይ እዩ። ሰበይተይ ከኣ ነብሰይ ካልኣይ ኣካል ኣይኮነትን። ዋላ ሕጅስ ከምዚ ነብሰይ ኣኽቢረ ሽዑ ሰበይተይ ኣይብልን እየ። ነብሰይ ተይለስ ኣብኡ ተኻተተት እያ። ሽዑ ኣደይ ኣቦይ ኣሕዋተይ ገለ ኢለ ክቕጽል ኣለኒ ኢለ ይሓስብ። ሶሪ ነዛ መጸጸጽ። ኦኬ፣ እዚ ክዛረቦ ዝጸንሐ ምስ መጸጸጽ ምስ ገለ ዝሕሰብ ኣይኮነን። በቲ ናይ መጽሓፍ ቅዱስ ብኡ እዩ ዝኸዶ ዘሎ። እቲ መጽሓፍ ቅዱስ እውን ከምዚ ዝብሎ ዘሎ እዩ ዝድግፍ ማለት እዩ። እቲ ዘሎ ጸገም ግን ከምቲ ኣብ መጽሓፍ ቅዱስ ዘሎ ኣብ ባይታ ክንገብሮ ንኽእል ዶ? ብፍላይ ምስዚ ሕጂ ዘሎ ብዙሕ ነገር ስደት ነቲ ሓዳር ከመይ የረሓሕቆ ኣሎ፣ ፍትሕ በዝሕ ኣሎ፣ ገልታት ትርእይዎ ኣለኹም። ምስ ከምኡ ርኢኻ እቲ ኩሉ ትፈልጦ ነገር ወይ ኩሉ ትዛረቦ ነገርን ኣብ ባይታ ክትገብሮን ከቢድ ክኸውን ይኽእል እዩ። ምዝራብን ብተግባርን ፍልልይ ስለ ዘለዎ ማለት እዩ። እዚ ከምዚ ዓይነት ኣተሓሳስባ ግን ክበዝሕ ክኽእል እዩ ዘለዎ። ኣብዚ ሜድያ ጓል ኮይና ነወዳት ትጸርፍ፣ ወዲ ኮይኑ ነዋልድ ዝጸርፍ ብጣዕሚ ብዙሕ እዩ ዘሎ። ከምዚኦም ዓይነት መንእሰያት እቲ ክብሪ ናይ ሰበይቲ ዝነግሩ፣ ሰበይቲ ሲ ክብርቲ ምዃና ዝነግሩ ገለ ግን ኣቃሊልኩም ኣይትረኣይዎ። ምኽንያቱ ኣነ ክዕዘብ ከለኹ ሲ ብዙሕ ሰብ ዋጋ ናይ ኣዲኡ በቃ ይፈልጥ እዩ። በቃ ኣዲኡ ክብርቲ ምዃና ብዛዕባ ናይ ኣዲኡ ገለስ በቃ ሰብ ፈሊጡ ኣሎ። ብዛዕባ ናይ ሰበይቱ ወይ ሓዳር እንታይ እዩ፣ ማዕረ ክንደይ እዩ ሓዳር ገለሲ ብዙሕ ሰብ ዝፈልጥ ኮይኑ ኣይስምዓንን። ስለዚ ንከምዚኦም ዓይነት መንእሰያት ምስ መጸጸጽ ምስ ገለ ዘይኮንና ክተባብዑ ክእሎም፣ ንፉዓት ኢና ክንብሎም ዝግብኣና ማለት እዩ። ላይክ ኣይትረስዑ፣ ኣየሳእነና ገለይ። ስማዕ እንዶ እሾኽ፣ ንስኻ ኸ ናይ ሓድሽ ዓመት እንታይ መዲብካ ኣለኻ? ዘዋዕኒ ክውዕል እየ ይብል ኣለኹ፣ ንስኻ ኸ? ሕጅስ ትምህርቲ ትምህርቲ እዩ ዘብለኒ ዘሎ። ቀዳማይ ሰሚስተር ሓምሻይ እንደ ወፂ፣ ኣብዛ ካልኣይ ሰሚስተር ግን ግድን እዩ ዩኒት ክኣቱ ኣለኒ። ግን ጥንቅቕ ኢልካ። ኢ፣ ካብ ኣዚኻ ምንፋዕ ነቲ ናይ ዩኒት ከይሓልፎ። ኢቱም ግናያት። ካብዞም ኩሎም ዘፍቀርክዮምን ዘፍቀሩኽንሲ፣ ሓደ ንሓድሽ ዓመት ዘርክብ ተሳኢኑ። እንታይ ይምልከተካ? ሕሙእ። ናይ ኣውደ ዓመት እኮ ሓድሽ ኣፍቃሪ ሒዘ ይዓካ። እንታይ? መን ከምኡ ኢልካ? ኣይፈለጥክን ዲኺ ከም ዝሓዝኪ? ኣታ እሾኽ፣ ከየዳለና እንዲና ደኣ ቶግ ኣቢልናያ። ኣቦ ሕሳብ ከምኡ ኢሉኒ ነይሩ። እስከ ሃተፍተፍ ኣይትበሉ። ሮቤልከ? ደሓን ዶ ኮይኑ? ዘይሰርሐ ነይበልዐ ዝብል ጭራ ሒዙ ኣትዋ ኣሎ ነዚ ሓድሽ ዓመት። ኣታ ዓካት፣ ዘይበልዐ ነይመንዐ እዩ። እሱ ደኣ እቲ ቀደም ዝነበሮ እንዲ። ንስኹም ክተጸልልኒ ኢኹም። ነዚ ሓድሽ ዓመት ግርም ኣብ ክልተ መቒል ክትጥቀምላ ኣለኺ። እሞ እንታይ ደኣ ክጋብዘኩም እየ? ዘይብሉ እኮ ይብኒ። እቲ ምሕሳብ ክጥራይ እኹል እዩ። ብሕሳብ ዳ ዘርክቦም ዘይብሎም ንዕርዶም ንምልካ። ገያጻት፣ ገያጻት፣ ገያጻት። ንዓና ይብል እዛ ሓድሽ ዓመት ኣብ ጎደና ትውድኣና ኣላ። ነርክበላ ኢና። ኣንታ ሳምና ስኻ ስነ ሓርስ ከመይ ጌርካ ኢኻ ክትድውራ እሞ ስኻ ሚድያኻ ኣንታ ሸሊሕ ፒኖኪዮ። እዋ ሰበይትኻ ፈቲሓትካ፣ ብምንታይ ፈቲሓትካ እኳ ኩሉ ረጋጊጽና እኳ በጺሕናዮ እኳ ኢና። ክትሰርር ኣይትኽእል፣ ገለ ኣይትኽእል፣ በቃ ከም ደርሆ ገፍ ገፍ ኢልካ ትወርድ። ጉፍ ጉፍ። ትንፋስ ከማን ዘይብልካ፣ ኣነ እንታይ ቅልጽመይ ረኣዮ፣ ኣሞይ፣ ቅልጽመይ ረኣዮ ኢልካ ቅርጺ፣ እንታይ መሰሪሕካሉ እቲ ቅርጺ? ብሰብኦም ዲኻ ተፋቲሕካ? እዋ። እምበኣር ሓሩ መስጣ ናይዞም ኩሎም ኣወዳትስ ሓደ ንድሉ ፋራ ሰይድልጊ። እዞም ግን ሓቂ እኮ ሕጅስ ኣይገርመካን? ጉድ ረኺባ እዛ ቆልዓ እዚኣ። ዋ፣ እዞም ኣንታ ግን ሓግዝኒ ኢሉ ልምን ጸኒሕንስ እሱ ደኣ ተኾይኑ ስርቂ ኮይኑ ደይረኣየስ እቲ ገጹ ክሕግዞ ከሎስ ተኾይኑ ስርቂ ኮይኑ ደይተረኣየ። እምበር ከፍቲ ናይ ምፍቃር ከ እንታይ ክገብር ኣፍቀረኪ ንዓኹም ዓቕሙ ደየፍቅር። እዞም ንግፍ ንግፍ ኢልና ንወርድ ባይ ተሰክፍና እሞይ። ፈቲና ዋ፣ ናቱ ብፍሉይ እዩ ትመጽእ ዘሎ ዶኩመንት ዋ፣ ግደፈና። ሕሊፍና ክንህቦ ኢና ዘይደለና እምበርሲ ንሓሩ ክጥምት ኮለስ ጓል ሃገረ ሰብ ድያ መሲልካ ሓሩ? ዋ። መን እያ ትመስለካ ዘላ? ሓሩ ኣይተብዝሕላን እሞ ተደራሪብዋ እዩ ዘሎ ኢልናኩም እኳ። በዚሕና ኣጀንዳ መርዘን ከማን ሒዛሃና ተላዒላሃና ሕጂ። መዓት መን ዋ እንታይ ዲኻ ኮይኑ ትማሊ ምሽ ኣብ ገዛ ምሳኺ ኮይነ ንዕርድእኒ በጃኺ ኢሉ በቃ ብለመናስ ልበይ ኣጥፊእለይ። ኣነ ኸዓ ኢለዮ 2000 3000 ሰብ ኣኪብካ እንዳተፃረፍካሲ ዋይኻ ሓግዙኒ ዘይትብሎም እሞ ኢለዮ። ሓግዙኒ በሎ ኣነ ኸዓ ክሕግዘካ ኣነሲ እቲ ናይ ሓገዝ ንበይነይ ንውልቀይ ድዩ ይምልከተኒ ኣነ ሓላፍነት ወሲደ ገዛ ክወስደልካ ክፈት ጀምር ሓግዙኒ በል ኣነ ኸዓ ብድሕሪኡ ክሕግዘካ እየ ገለ ኢለዮ። በቃ ምልማን ልቢ ኣጥፊለይስ ሕጂ ከመይ ኢሉ ዳ ስርቂ ኮይኑ ተራእይዎ ዳ እሱ ዳ ተኮይኑ ስርቂ ኮይኑ ዘይተራእዮ እሱ ኸ እንታይ ሰሪቕኪ ኢልካ ሕጂ ነቲ ናይ ግፍቲ ድዩ? ስእልና እንግርን ካብ ድሕሪት ገቲርዎ። ተረዲኤዮ ኣለኹ እንታይ ኢና እሞ ክንገብሮ ሓግዙኒ ኢልና ከድና ሓጊዝናዮ። ሕጂ እስኺ ኣፍቂድካ ኣቢኽዮ። ስምዒ እንዳ ነገረካ ኣነ ኣብ ገዛይ ሰዲደዮ። ኣበኽዎ እኮ ኣንፈሎ ንፀርፊ መሲልኒ እምበር ርእየ እንድየ እሱ ደኣ ስእልኺ ብድሕሪት ከምዚ ሓመዳዊ ክዳን ጌርኪ ገለ ድያ? እንታይ ፈጠሪ ኣበይ ርእየ ኣነ? እሳ ዋጋ ትህቦ ነገር እዩ ተለዊጡ። ጓል 18 ጓል 19 ዓመት ከላ ዋጋ ትህቦ ዝነበረት ደስሕቓ ደጻውታ ምስኡ ክትከይድ ከላ ፍሪዝ ጨጉሩ ገለ እሱ እዩ ደስ ዝብላ ነይሩ። ጓል 25 ምስ ኮነት ግን ምኽንያታዊት ክትከውን ትጅምር። ኦኬ ኣክቹዋሊ እንታይ እየ ዝፈትወሉ ቀንዲ ነዚ ሰብ እዚ? ኣቦ ደቀይ ምስ ኮነ ሓላፍነት ክስከመለይ ይኽእል ድዩ? ምስ ጠነስኩ ምስ ሓረስኩ ናይ ውሕስነት ስምዒት ይስምዓኒ ድዩ ምስኡ ክኸውን ከሎ ክትብል ትጅምር። እቲ ወዲ ከዓ ልክዕ ከምኡ። ዩ ኖው ወዲ 23 ዓመት ኮይኑ ዝጀመሮ ሪሌሽንሺፕ ወዲ 28 ምስ ኮነስ ተራእያ እንታ ጓልስ መልክዐኛ ጥራይ ጽብቕቲ ጥራይ ካልእ ነገርስ የብላን። ካልእ ኣድ ትገብሮ ቫልዩስ የለን ኣብ ህይወቱ። ሓላፍነታዊት ኣይኮነትን። ክስሕቕ ክትጻወት ሆሆ ክትብል እያ ትደሊ እምበር ናይ ኣደ ካራክተርስ የብላን። ስለዚ እዚ ምዃኑ እንድሕር ተረዲእና ኩሉ ዝተጀመረ ሪሌሽንሺፕ ናብ ሓዳር ከም ዘይበጽሕ እንድሕር ተረዲእና እንታይ ኢና ምኽንያታውያን ክንከውን ንጅምር። ኦኬ ኣክቹዋሊ ናይዛ ጓል እዚኣ እንታይ እየ ዝፈትወላ ኢልና ነብስና ክንሓትት ንጅምር። ናይዚ ፍቃሪ እንታይ እየ ዝፈትወሉ ቀንዲ? ስለዚ ነዚ ነገር እዚ ዝረዳእ ኦፍኮርስ ብንእስነትና ጀምርና ናብ ሓዳር ክበጽሕ ይኽእል፣ ግን ዝበዝሐ እዋን especially now these days it's very challenge። እቲ ምንታይ ናትና ቫልዩ ንሕና ዋጋ ንህቦ ነገር ካብ ዕድመ ናብ ዕድመ እንዳተለዋወጠ ስለ ዝኸይድ ንሕና ዋጋ ንህቦ ነገር። ስለዚ ነዚ ነገር ዝረዳእ ምስዚ ሓሳብ ትሰማምዑ ዲኹም? እስከ ኣብ ኮመንት ሴክሽን ጽሓፉና። ካልኦት ከዓ ሸር ግበርዎ። I love you all። ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተድልዩኩም ከዓ ኣብ ኢንስታግራም ቮይስ መሴጅ ስደዱለይ። See you guys. Peace and love. Love you all. መን እዩ ነዚ ሓዳር ዝበሃል ጭንቀት ሕማም ርእሲ ዝኾነ ምሂዝዎ እንድዒ። ዋእ ዕድሜኻ ሙሉእስ ምስ ሓደ ሰብኣይ እወ ኣብ ሓደ ገዛ ኣብ ሓደ ኮቦርታ ኣብ ሓደ ኣንሶላ ኣብ ሓደ ዓራት ኣብ ሓንቲ ድስቲ ኣዳ ሕማም ርእሲ። መሓዛይ መዓረይ እኮ ገለ ክትዛረቢ ኢኺ ጸኒሕልኪ። ንምንታይ ግዲ እዩ ደጊም ሓደ እምበር ክልተ ኣይኮኑን ዝተባህሉ? ሓደ ሓደ ክኾኑ እዮም እምበር እንታይ ደኣ ደሊኺ? ኣዳ ነይብለይ ብጃኺ ጽላእካ መዓት። ንኣብነትሲ ውይ ኣንቲ ግደፍና ብጃኺ። ከምኡታት ዓይነት ዘረባ ተምጺኺ ንስኺ ኣይትውድእን ዲኺ? ግዳ ተማርያ ደሃይ ኣለኩ። ይህ መማርያ ትኾነ ዶ? ዋ ይኹን መሓዛይ መዓረ ክሳብ ክንድኡ ሰንቢድኪ እንታይ ደሰንብድ ተዛሪበክሪ? ኣቲ እንድዒ በስመ ኣብ ከምዚ ገለ ኮና ዝበልኩ እኮ እዩ መሲሉኒ። ዋ ዘይበልኩ ኣነስ ደሃይ ኣለኩ ዶ ኢለክ እምበር ክሳብ ክንድኡ ዘሰንብድካ ኣይተዛረብኩን። ኡፍ ኣቲ እንድዒ ልበይ እኳ ኣምሊቑክኒ። ኣነስ በቲ ዝኾነ ዘይከውን ትጭነቑ ገለ ነገር ኮይና ከይትኸውን ኢለ እዩ። እንድዕኸ እዚኣ ሱስ ኣላታ ወይ ገለ ሰሚዕክላ ከይትህልዎ መሓዛይ መዓረይ። ዋ ተወሳኺተ እዩ ኣይተሻቕለና ኣሎ ግዳ ኣነ ዝሰማዕኩ የብለይ። ንስኺ እንታይ ሰማዕኪ ኣሎ? ኣነስ ዝሰማዕኩ የብለይ። ንስኺ ኢኺ ከም ዝጥርጥራ ትገብርኒ ዘለኺ እምበር ገዛኻ መጺኣትኒ ነይራ። እሞኸ? ነቲ ዝበልክኒ ነገር ጥርጣረይ ዘራጉድ ምስ ተዛረበትኒ ዋ መሓዛ ክትት ክትት እየ ኣባቢለያ። እንታይ እንታይ እሞ ኢላትኪ? ዋይ እንታይ እሞ ፈሊጠላ። ከምዞም ኣረግቶት ክትምዕደኒ ምስ ጀመረት እየ ኣፋ ከም ትሕዝ ገይረያ። ኣቲ እዚኣ ደኣ ንባዕላ ማዕዳ ዘድልያ ጽንግሊሲ እንታይ እናበለት እያ ክትምዕደኪ ንዓኺ? ዝበዝሐ ዘረባ ሙሴ እያ ክትደጋግመለይ ፈቲና። ኢለኪ እንዴ ኣቲ እዚኣ መባጻጽሒት ኮይና ኣይትተርፍን እያ እብለኪ ኣለኹ። እዚ ኩሉ ሕቱኽቱኽ ምስ ሙሴ ደኣ እሞ እንታይ ክበሃል እዩ? ስቕ ደኣ በሊ። ሎምስ እንቋዕ ነገርክኒ፣ ኩሉ ተረዲኡኒ እዩ። ንሱ እውን ኣልዕል ኣቢሉ ማርያ ማርያ ምበለ። ዎ ኣቲ እዚኣ ሰራም እያ። ቀኒልና እኮ ገለ ዝኸፍእ ዘረባ ኢና ክንሰምዓላ። ወረ ከይትኹርዪ መሓዛይ መዓረይ እምበር እንታይ ደኣ ኢላትኒ? ንሶልያና ተጠንቀቕላ፣ ኣብ ሓዳርኪ ከይትኣትወኪ ምስ በለትኒ፣ ዋ፣ ምጽዋር እኮ እየ ስኢነ መሓዛኺ። ዋ፣ ጓልታ ፈዛዝ። ኣቲ፣ ኣነ ንዓኣ ጽቡቕ ገይረ ስለ ዝግጥማ፣ ንዓይ ንዓኽን እሞ ክትፈላለየና፣ ንዓኺ ከኣ ዝኾነ ሓበሬታ ዝህበኪ ሰብ ስለ ዘየለ፣ ንሳ ድማ ምስ ምሳኺ ድላያ ክትቀዛዘ ኢላ ድያ ኣቲ? ኣነ ኸ ሰናፍ ዶ መሲልኪ? ሶልያና ክትብለኒ ጨርጊፈ ጨርጊፈ ከባርራ ንሓንቲ ኮይኑ። ጽቡቕ ገበርክያ። እምበኣር ንዓይ ካብ ድሕረይ ከተኽፍኣኒ ትጅምር ኣላ። ናበይ ኢደይ? ናበይ ተወስድያ ኣለኺ? ኣንታ ሃባ እንዶ ደኣ ጽናሕ። ሕራይ፣ ሕራይ። ከምዚ ዓይንኻ ክፈቶ። እንታይ ደኣ ከብዲ ክትሒዝክኒ እምበር? ኣሜባ ድዩ? ኣይኮነን። ዋይ፣ እሞ ጨጎራ ተጎዲኣ ኣላ ማለት እዩ። ኣይኮነን። ኩሊት ከይትብልኒ። ኩሊት ከይትብልኒ፣ ኣብዛ ግዜ እዚኣ ኩሊት ገንዘብ ዝበሃል የብለይን። ሕማም ኣይፍቀድን ሕጂ፣ ግደፊ፣ በጃኺ፣ በጃኺ። ኣታ እንታይ ዓይነት ሰብ ኢኻ እስኻ? ሰርፕራይዝ እንዳበልኩኻስ ካልእ ነገር ክትግምት ኣይትኽእልን? ካባይ እንታይ ዲኻ ትደሊ እስኻ? እዋይ! ዕሸል፣ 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 ዕሸል ጥራይ ከይከውን፣ ዕሸል ከይከውን፣ ዕሸል ከይከውን። ዕሸል። እዋ! እዋ ዕሸል! እዋ ዕሸል! እዋ በቆሪ፣ በቆሪ! እዊ ዳዲ፣ ፋዘር ገለ ናባይ ክመጽእ እዮም ሕጂ ማለት እዩ። ተሓጎሰ፣ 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 ኣበ ድሻሸ። ትዕመሞ፣ ዋ፣ ትሽኮር። እዊ ስኽስ ፍሊቲ። ሽኮር፣ ያኒ ሽኮር። ተሓጒስካ ምሽ? ብጣዕሚ፣ ቆልዓ ብጣዕሚ። ዳም ደፍ ገይረ ከምጸልካ እየ። እውይ፣ ኣቲ ስኽስ ፍሊቲ ኢኺ። ኣቲ፣ እውይ፣ እዚ ቆልዓ እዚ ሲ ሃሪፈ እንደ ነይረ። እውይ፣ ቆልዓ፣ ቆልዓ። እውይ፣ ዓወይ ትበል። ቤቢ፣ ዓው ዓው ምባል ኣይፈቱን። ሕረ፣ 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 ቤቢ፣ ቤቢ፣ ኣታ ሽኮር፣ ኣታ ቤቢ። ክስታይ ትብል። ማይ ኣምጺኻ እግሪ ሕጸበኒ፣ እግሪ ሓቢጡ ኣሎ። እዚ ቀሊል፣ እግሪ ሓቢጡ ምሽ? ሓቢጡ እንታይ ኮይና፣ ኮፈል፣ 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 ሓረ ክሓጽበኪ። መተርኣስ፣ መተርኣሳት፣ መተርኣሳት። መተርኣስ፣ መተርኣስ ጸንሒ፣ የድልየኩ ኣሎ መተርኣስ። ሕቖኺ፣ ሕቖኺ ድልድል ኣለዎ። ሓቂ ክንዲ ከኣ እንታይ መተርኣስ ደራሪባ ኮፍ ኢላ ኣላ። ተጸግዒ፣ ተጸግዒ። ጎንኺ ሕመኪ ኣሎ ድዩ? ጎንኺ ተሕሚምኪ ጓል እያ። በቃ ዓወይ ተበል። ሓራይ፣ ተጸግዒ፣ ሕመኪ፣ ክድውለልኪ ዶ? ብቴክስት ዶ ክግበረልኪ? ብቴክስት ዶ ንዕልልኪ? ማይ ከጻልኪ፣ ሓራይ፣ ሓራይ፣ እግርኺ፣ እዋ፣ ሓራይ። እስከ ሓቢጡ፣ ሓቢጡ፣ ህውይ ቆልዓ፣ ቤቢ። ዋ፣ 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 ዋ። ውዕይ ዝበለት ማይ ግበራ። ሓራይ፣ ሓራይ፣ ሸረኽረኽ ከብላ እየ። ይኩ መሓዛይ ብምንታይ እየ ዘመስግን? ኢሳቅ ከምዚኣ። ኢሳቅ ወደይ ደቂስካ፣ ደቂስካ፣ ዳውላ ቃጭላ ናቱ የግረቱ። ከብድ እያ፣ እንታይ ኢኻ ዘናጊዓና? ዝሑል ማይ ይኾኖ ዶ እቲ ቆልዓ? ኖ፣ ኖ። ሙቕ ዝበለ ዶ ጌርካሉ? እዋ፣ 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 ኣውዒልኩ እኮ እየ። ዝሑል ሲ ኮኖን ኢለ፣ ዋይ ክውዕይ፣ ነዲደ፣ ነዲደ። እዛ ወደይ ቅድሜኻ ስጥሓኒ፣ ቅድሜኻ ድፍእ ብለኒ። ኣንታ ጥዑይ ጌርካ ሕጸብ፣ ቅድሜኻ ድርዝ ኣብሎ። ሓጽ ክደር ዘይሕራይ፣ ይስምዖ ድዩ ንዑኸ? ኣጆኺ፣ ኣጆኺ፣ ሓጽበልኪ እየ ጽቡቕ ገይረ። ምሕጻብ ደኣ እሞ። ክሓጽበኪ እየ። ኣጆኺ። ኣቲ እቲ እግርኺ ኸኣ ክንደይ ክልስልስ ደኣ ኮይኑ። ናይዚ ቆልዓ ድዩ? ናይ ቆልዓ እግሪ ኮይኑ ይስምዓካ፣ እ? ውይ። ውይ ውላድ፣ ውይ ውላድ፣ ውይ ውላድ፣ ዋይ። ወይ ከዓ ጉድለት። ኣብ ሓዳር ግጭት ክፈጥር ዝኽእል ነገራት ናይ ወዲ ጉድለት። ናይ ወዲ ጉድለት? ናይ ወዲ ጉድለት ኣብ ሓዳር ግጭት ክፈጥር ዝኽእል። ኣምሲታው። መስተ፣ ሰኽራም ምዃን፣ መስተ ምብዛሕ። ኣምሲታው። ኣምሲኻ መጺኻ ትብሎ። ይኾርድ፣ ትኾርድ ሽዑ እሳ። መስተ ሰትዩ ተመጺኡ። ና፣ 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 ና። የዕሩኽ ምብዛሕ። ከይነገራ፣ ያ። ከይነገራ። መግቢ ከይሰርሐትስ ከይነገራ። ጭቕጭቕ። ዝበለቶ ምስማዕ ታብዮ። ጭቕጭቕ። ወዲ ጨቐጨቕ፣ ወዲ ጨቐጨቕ እኮ። ናይ ወዲ እዩ። ሓንሳእ፣ ኣሃ፣ ናይ ወዲ ድዩ? ሓንሳእ። ናይ ወዲ ጉድለት። ሕቶይ ናይ ወዲ ተረዲእካ ጉድለታት። ኣብ ሓዳር ናይ ወዲ ጉድለት። ከባእስ፣ ማእዜ፣ ናይ ወዲ ድኽመታት። ሽድ ኣይባእስን እዩ። ከፋትሕ ክሳብ ዝኽእል ከማን ኣሎ ገለ። ቺት ምግባር። ቺት ትገብር። የዕርያ ሕጂ ውሽማ ምሓዝ። ወዲና ኣለና ሓደ ነሽ። ዋይ፣ እንኳዕ ተረፈትና። ሶበል፣ ሶበል፣ ሶበል። ሓቂ ከባድ እዩ። ምሓዝ። ብዙሕ ገንዘብ ምውጻእ። ስራሕ ዘይምስራሕ። ያ። ኣንበሳ። ስራሕ ኣልቦ። ስራሕ ዘይምስራሕ። ስራሕ ዘይምስራሕ። ሙሉእ ተራኪብና ኣለና። ኧረ። ሰለስተ ነጥቢ። ዘይሰርሕ። ሃካይ። ዘይሰርሕ፣ ሃካይ፣ ሃካይ። ቤተሰቡ ዝሰምዕ። ናባና እያ ተረዲኣትክን ኣላ? ዘረባ ስድሩ ሰሚዑ ዝዛረብ። ኣርባዕተ ንወስዳ። ጥዑይ ድዩ ሕማቕ እሞ እንታይ ኣይኮነትን እንድያ? ኧረ፣ እስኪ ለኸ? ሓንቲ ሰብ። ኧረ። ኣምሲ ምምጻእ ኣይኮነን። ቤተሰብ እኮ ኣይሰምዑን ዶ? ገዛ ዘይምግባር። ወዲ። ከባድ እያ እሞ እዛ ሓዳር። ድቃስ ዝፈቱ? ብዘይ ሃካይ ኣይኮንክን ኣለኹ ሳሕ። ኣሃ፣ ሓራ። ካልእ ኣላትክ ጆ፣ ሓዳር ስፋሕ ክብል ዝኽእል ነገራት ክንዝክር ሕጂ። ካቲሙ ምውጻእ? ምስ ውሽማ ቺት ገለ ትልክና ኣለኹ ሳሕ ካልእ። ሓራ። ሕጂ ሃካይ ደይሰርሕ እንድሕር ኮይኑ፣ ካልእ ክልተ፣ ሓንቲ ኩልኽን ኣዋልድ ትብላ ሓዳር ምስ ኣተዋ፣ እታ ሓንቲ ኸዓ ፍርሃት እግዚኣብሔር ዘይብሉ ዋላ ናትኩም ክብሪ፣ እ? ፍርሃት እግዚኣብሔር ኣብ ክስታይ ሕማቕ። ኣብ ምንታይ? ኣይብልን። ኢልክያ እንዲኺ። ኣብ ምንታይ ሕማቕ? ኣብ ስራሕ ድዩ? ደሓን። ኣንሳባ ክወደይ በዛ ስርሑኒ? እንታይ ክገብር ድየ መፅእ? እንታይ ኢልክያ እታ ካልእ? በሎ። ሓንሳብ ደሓን እዩ። ተቓጪላ እኮ። ተወጢጥና እኮ ኢና ዘለና ኮይና። እሞ ከተብርሃለይ ድሌት ኣላ። ኣብርያ። ደሓን ሓንሳብ ተወጢጥና ስምዓና እንዶ። ደሓን። ኣብ ጾታዊ ርክብሲ ዘይምስማዕ እንዲ ሓሲባቶ? ይበሃል እዩ እኮ እሞ፣ ይበሃል እዩ። እቲ ቀንዲ እንጂ እሞ። ቀንዲ ንጓል እቲ ናይ ጓል ከማንሲ ብነብሰይ ክትኣቱ ከማን ተጸቢና ጸኒሕና። ሓፍተይ፣ እንታይ እሞ ክገብር? ብፍቕሪ እኮ እየ ፈፈው ኢለ። እሞ ድገብሮ እኮ እየ ስኢነ። እንታይ እሞ ክገብር? እንድዩ እሞ ትፈፈውሲ ኣብ ደይከውን ኮይንካ። እሞ እንታይ እየ ክገብር? ፈትየ ኣይኮንኩን ኣቲ ፊዮሪ ሓፍተይ፣ ደይትርድእኒ ማለትሲ፣ ፍቕሪሲ ጸጋ ናይ እግዚኣብሔር እዩ ኖ፣ ህያብ ናይ እግዚኣብሔር እዩ ኖ፣ ፍቕሪ ኖ፣ ካልእስ ኣይኮነን። እሞ እታ ሓላ ምዃን እንድያ እታ ጸገም። ምሽ? እታ ዓባይ ሽግር እሳ እንድያ። እሞ እንታይ ጸገም ኣለዎ? ሰሪሕና ገለ ክነምጽኦ ንኽእል እኒና ፊዮሪ ሓፍተይ። ደሓን ስሩሕ ድጸንሓኒ ደይበልዕ እንታይ ገድሽኒ? ብሓቂ? ወዋእ። ወይ ኣቲ ፊዮሪ ሓፍተይ ስቕ ኢልካ እዩ። ተረድእኒ። ማለትሲ፣ ዕጹ ዕጹ እሞ ኣይተብልኒ። ፍቕሪ ኸኣ ማለትሲ ተመላሊእካ እኮ እዩ ኣቲ ፊዮሪ ሓፍተይ። ድኽፈት እንድዩ ደይብለይ ኣታ ዓይነይ መዓረይ። ድኽፈት ነገር የብለይን ካብ ሕጂ ንደሓር ነጊረካ እኮ እየ። ምስማዕ ኣቢኻኒ። እዚ ክልተ ድኽነትስ እንታይ እሞ ክኾነኒ እዩ እታ ሽኮረይ? ኣቲ ፊዮሪ እቲ ኣይትጋፍዒ፣ እቲ ካልእ ኣይኮነን፣ ኣቲ በጃኺ ተረድእኒ እቲ ፊዮሪ። ናይ ውሽጠይ ናይ ገዛይ ድዩ ኣኽለኒ? እ? ናይ ገዛይ ድኽነት ኣኽለኒ። ምሽ ገዛኹም ድዩ ደኣ እዚ ደኣ ከምዚ? ኣይኮነን፣ ናይ ኣሞ እዩ። ብሓቂ? እወ። ናይ ኣሞኺ እዩ? እወ። ኦኬ። ናይ ኣሞ እዩ። እንታይ ሲራክ የለን ድዩ? ሲራክ ንእሽተይ ስራሕ ኣለቶ ከይዱ። ኣሃ፣ እሞ ጽቡቕ ኣጋጣሚ እዩ። ናይ ምንታይ ኣጋጣሚ? ማለት ጸሚካ ከሎ ምምጻእ እዩ። ስራ ጽቡቕ ጌርኪ። እንታይ ክንእዘዝ? እዚኤን ክሰትየለይ። እንታይ ደኣ ኣብዚ ኮፍ ኢልኪ? ስራሕ ደኣ መን ክርእየልኪ? ወላ ሓደ፣ መን ከይወስዶ? ደሓር ከኣ ንርእዮ ኢና ዘለና ጆሲ ሓወይ። ኣብዚ ኮፍ ክትብሊ ከለኺ ሓውኺ ደስ ኣይብሎን እዩ። ስራሕ ደኣ ፍታሕና ክዳ መሰሉ። ዋይ ኣታ ጆሲ፣ ዘይሎማዓልቲ ዘይተራኸብና፣ ስኢልካ ጥራይ ዕልለኒ እሞ። ንዒ ኺዲ ደሓን። ባዕለይ ወዲአ ከምጻልኪ ንዒ ኺዲ። ከስፊ ዶ መጽየ? እወ። እሞ በቃ ስፈየለይ። ኦይ፣ ሕራይ። ሄለን! ኣቤት። ናይ እስከ። እንታይ ደለኪ ስራሕ ክገድፍ? ጫማ ክስፈ ጸኒሐ። ከተስፊ ወላ ክትወሪ? ኣቲ ጓል ዕዘበኪ ኣለኹ ንዓኺ። ኣታ ሰመረ ሓወይ ጫማ እየ ክስፊ ጸኒሐ። ኣቲ ጓል ብተደጋጋሚ ዕዘበኪ ኣለኹ። ወረ እሱ እንታይ ክምልኣልኪ እዩ ስራሕ ክገዲፍኪ? ክምልኣለይ ኢለ ኣይኮንኩን ከይደ። ምምላእ ደኣ ከበይ ኣምጺኡ ክምልኣልኪ? ልሕጹጽ። ተደሊኻ ምሳይ ተጻረፍ። ኣነ ከይደ እምበር እሱ ዶ ንዓይ መጺኡኒ እዩ። እሱ ስቕ ኢሉ ስርሑ ይሰርሕ ኣሎ። ኣቲ ጓል ስነ ስርዓት ግበሪ። ኪዲ ስራሕኪ ስርሒ። ዋ። እንታይ ዘለካ ምዛ ቆልዓ? ተኽህልወኒ ደኣ። ተዘይህልወካ ስራሕ ገዲፋ ኣብዚ ኮፍ ኢላ ኣላ? ኣታ ሰመረ እሞ ምስ የለ እንታይ ክህልወኒ? ሓቁ ደኣ። እንታይ እሞ ክብለካ? ኣሃ፣ ከስፊ ዝመጸ እንኮላይ ሰሓቕን ዕላልን ተእንግዱ ኢኹም ማለት እዩ? ኣታ ሰመረ፣ ካብ እዝን ከምዝን ትብለኒ፣ እዝን እዝን እንደበለኒ፣ እንታይ ደለኒ ምሳይ? ኣታ፣ እንተ ትፈልጦ ነይረ፣ ካባኻ ምሕታት ኣይምደለኹሉን። ሓራይ? ሓደ መዓልቲ ግን ክበጽሖ እየ። ጸገም የለን። ዓይነት ክንከውን ማለት ዘይኮነሲ ክንከባበር ምእንቲ። እወ። ምሳሌ ሙሴ ሕጊ ሒዙ መጺኡ፣ ክርስትና ፍቕሪ ሒዙ መጺኡ፣ ምስልምና ኸኣ ሰላም ሒዙ መጺኡ እዩ ዝበሃል። ኩሎም ክገብርዎ ይከኣሉ ይኾኑ ምናልባት። ሕጂ ኩሉ እስላማይ ማለት ኣስላማይ ማለት ኣይኮነን፣ ኩሉ ክርስትያን ክርስትያን ማለት ኣይኮነን፣ ኩሉ እውን እዚ ኦሪት ዝኣምን ኦሪት ማለት ኣይኮነን። ምኽንያቱ ኩልናሲ እቲ እግዚኣብሔር ዝበሎ ኣብ እምነትና ንነገብር ተንኾንስ ኣብ ዓለም ቦሊስ ኣይመድለየን። እወ። ቁጠባ እውን ኣይምተረሓሓቐን። ምናልባት ሓደ ኣብ ዓቢ ነገር፣ ንምሳሌ ንግሆ ንግሆ ካብ ፍራንሳ ንዓዲ እንግሊዝ ቆርሱ ዝገዱ ዝኸዱ ኣለዉ። ቁርሲ ናይ ዓዲ ናይ ጀርመን ጥዑም ኣይኮነን ኢሎም ብኣየር ገይሮም ንኒውዮርክ ከይዶም ንቁርሲ ዝኸዱ ኣለዉ። ምኽንያቱ እዚኣቶም ኣለዉ ከዓ ምሳሌ እዚኣቶም ሕጂ እቶም 3%፣ 5% ዓበይቲ ሰብ ጸጋ ናይ ዓለም ወይ ፈላጣት ናይ ዓለም እዮም። ምሳሌ ከምዚ ከማና ድማ መነባብርኡ ትሑትሲ፣ ስልሲ፣ ምናልባት እታ ስልሲ ምሳሕን ድራርን ይገብራ። ትኸውን፣ እወ። እታ ኮሚደረ እውን ሓንቲ እያ፣ እታ በርበረ ገለ ጌርካ ድማ ኣመስጊንካ ትነብር። ሕጂ ንሶም ክልተ ሰብ ይኾኑ ዘይኮኑሲ፣ ምናልባት ንሶም እውን ሽግር ክህልዎም ይኽእል። ሕጂ ሰብ እንታይ ይመስሎ? ቁጠባዊ ትሕዝቶ ምስ መንፈሳዊ ትሕዝቶ ማዕረ ኣይመጽን እዩ። በበይኑ። እወ፣ ማለት ስጋሲ፣ ኣነሲ ሓንቲ ባኒ በሊዐ ማይ ሰትየ እንድሕር ኣመስጊነ ክነብር እኽእል እየ። እወ፣ እምነት። ማለትሲ፣ እወ፣ እንታይ በሃላይ እየ? ሳይንስ ኮንክሉዥን የብሉን፣ ኣይመዛዝን እዩ። ምሳሌ እዚ ከምቲ ሳይንስ ዝብሎ ብምሉእ ኣይትኸይድን ኢኻ። ምኽንያቱ ኣብ ውሽጢ ሳይንስ፣ ሳይንስ ክህሉ ይኽእል። ወላዲተይ ሳሚ HIV ኣለካ ተመርመር ኢሉኒ ወዲ ሓራም። ኣታ መን እዩ? ሳሚ እቲ ቆልዓ እቲ፣ ኣታ እየ። ኣታ ከላ፣ ኣታ ዴቫ ዓርከይ ክሕቅካ ንሱ ሕሙም እዩ፣ ጥዕና የብሉን። ወዲ ሓራም፣ ወላዲተይ ክለኻኽሞ። ወላዲተይ ጌጋ ኢኹም ይበሃልኒ ግን ክለኻኽሞ እየ ኣነ። ዴቫ ዓርከይ ሕሙም እዩ፣ ጥዕና የብሉን መስለኒ። ዋይ ሰጋድ፣ ከም ዘይኮነ ኣነ ብሩር። ይሰደላ ኣሎ፣ እንታይ ትብለኒ? እስከ፣ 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 ስማዕ እስከ። ኩሉ ብላዕ። ኩሉ ብላዕ። ወላዲተይ ሳሚ ከጥፋእከ። ኣይ፣ ኣቢልካ HIV እንዲ ሒዝካ ዘሎ ስኻ ደኣ ቆልዓ እንዲኻ፣ ክላእ። ኣታ ወዲ ሓራም፣ ወላዲተይ ከጥፋእከ ኣነ። ጨጉርኻ ቁረጾ ባ፣ በጃኻ፣ ጨጉርኻ ቁረጾ ባ። ኣታ እንታይ ኮንካ ሳሚ? ወላዲተይ ሳሚ። ዶኑ፣ ዶኑ ነይረካ። ዶኑ ነይረካ። ስማዓኒ። ኣታ ስማዕ፣ ሳሚ፣ ገዛ ይብልካ፣ ገለ ይብልካ ሲልካ ኣብኡ ተደርቢኻ፣ ጋዕጋዕ ረሳሕ። ስማዕኒ፣ ሓንቲ ኩርሲ ኣላትካ። ሳሎን ይብልካ፣ ገለ ይብልካ። ጋዕጋዕ ረሳሕ። ስማዕ። ደሬካ ኸ? ደሬካ ኣይትበል። ንስኻ HIV ሒዝካ ኣሎ። ንስኻ እታ ኣብ ዝበሃል ቆልዓ HIV ሒዝካ ኣሎ። ጋዕጋዕ ረሳሕ። ንመን ድያ ዘርብሳ? ጋዕጋዕ፣ ምሳይ ኸ ወላኒ። ኣበይ ኣለኻ ሳሚ? ሳሚ፣ ኣይ እንዶ፣ ኣበይ ኣለኻ? ኣበይ ኣለኻ? ጋዕጋዕ። ንሳ ክነርካ እዛ ዶኑ ኣብ ጀርመን ክልተ ቆልዑ ኣለዋ። ጋዕጋዕ። ንዓ፣ ንዓይ ሃዲሙ ኸይዱ፣ ራእይዎ ጋይስ። ኣብ ቀረባ ኣምላኽ። ኣሲልካ ሬሳ ድሙ። ኣብ ቀረባ ኣምላኽ ብለኩም። ግን ጋዕጋዕ ለማኒ። ሓፈል። ሓፈል ወገነይ ተጠንቀቕ፣ ትሓስብ ኣለኻ ትጭነቕ፣ ደንበርበር ትብል ንኽትወድቕ። ትሕቴኻ ዘለዉ እሞ ኣስተውዕል፣ ሽዑ እንዳኣልካ ተመስገን ክትብል። ኣምቡላንስ ትሕምበብ ናይ ሓንቲ ደቂቕ ህይወት ከተድሕን፣ ብጎንኻ ትሓልፍ ኣላ፣ ንስኻ ግን ትጭነቕ፣ ትሓስብ፣ ተማርር፣ ትቕየም፣ ተስተንትን። ኣብ ከባቢኻ ዘለዉ ሆስፒታላት እሞ ብጽሓዮም፣ ኣብ ኣፈፈፍ ሞት ኣለዉ፣ ቃንዛ እናሳቐዮም። ስለዚ ያላ ተበራበር፣ ንስሊኦም እውን ጸሎትካ ግበር። ምሉእ እንከለኻ ኣይተማርር፣ ድሌታትካ የዕቢኻ ኣብ ጭንቀት ኣይትንበር። ተመስገን እምበር፣ ያላ ተበራበር፣ ጸሎት ግበር፣ ንስለ ስቓይ ዝነብር፣ ንሰማይ ክትጭብጥ ኣብ ሕልሚ ኣይትንበር። ግደፎ ምቕያም፣ ንነብስኻ ክትምሕር። ያላ ተበራበር። እዞም ኣሕዋተይ፣ ናይ ሎማዓንቲ መደባትና እዚአን ይመስላ ነይረን። ከም ዝረኣኹሞ ኣዝናኒኩም ተማሂርኩምሉ ኢለ ይሓስብ። ዋና ዕላማና እውን ምምሃርን ምዝንጋዕን ስለ ዝኾነ፣ ሰብስክራይብ ምግባርኩም ኣይትረስዑ፣ ላይክ ምግባር እውን ኣይትረስዑ ደቂ ዓበይቲ። እስካብ ቀጻሊ ቪድዮ ንራኸብ። Peace out።